ገልገሊ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለላ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሪ ትምኒተይ እዩ። እምበኣር ሎሚ እውን ንኹልና ይበቅዕ እዩ ክንመሃረሉን ክንፈልጦን ዝግበኣና እዩ ዝበልክዎ ካብ ኩሉ ኩርናዓት ናይ ዓለም ኣገዳስነትን ተደላይነትን ዘለዎም ዝበልክዎም ዜናታት ሒዘልኩም ቀሪበ ኣለኹ። እንታይ ኢና ክንርኢ ሎሚ? ጉዳይ ዩክሬንን ራሽያን ኣሜሪካን ከምኡ ድማ ኤውሮፓን ዳርጋ ቆላሕታ ናይ ዓለምን ቆላሕታ ናይ ሚድያ ዓለምን ስሒቡ ዘሎ ኣርእስቲ እዩ። ዩክሬን ሕጂ እውን ይሰዓሩ ከም ዘለውን ይድፍኡ ከም ዘለውን ነቲ መጥቃዕቲ ናይ ራሽያ ክቆጻጸርዎ ከም ዘይከኣሉን እዩ ዝንገር ዘሎ። መን እዩ ዝነግር ዘሎ? ሚድያ ናይ ራሽያ ኣይኮነን፣ ሚድያ ናይ ምዕራባዊ ዓለም እዩ። ክንሪኦ ኢና እንታይ ኣጋጢሙ ዘሎ። ኣሜሪካ ዘገርም ኣጽዋር ናይ ራሽያ ክትገዝእ ተታሒዛ፣ ነፈርቲ ኲናት ናይ ራሽያ። ስለምንታይ ትገዝኦም ኣላ? እንታይ እቲ ዕላማ? ዘገርም እዩ፣ ክትርእይዎ ኢኹም። ብምቕጻል ኔቶ ኣብ ዩክሬን ሃንደበት ከይዱ ዝተዛረቦ ኣገራሚ ዘረባ ኣሎ፣ ንሱ እውን ክንርኢ ኢና። ብምቕጻል ራሽያ ካብ ኣብ ውግእ ናይ ዩክሬን ዝማረኸቶ ኣጽዋራት ናይ ኣሜሪካ ከምኡ እውን ኣጽዋራት ናይ ኔቶ ኣብ ሞስኮ ኣብ ዝግበር ዘሎ ምርኢት ኤግዚቢሽን ከተርኢ ጀሚራ ኣላ። ክንሪኦ ኢና እንታይ እቲ ኣጽዋር። ስለዚ ኣብ ጎኒ ጎኑ ድማ ኣገደስቲ ሚኒስትሪ ጉዳያት ወጻኢ ናይ ኣሜሪካ ብዛዕባ ወተሃደራዊ ዓቕሚ ናይ ራሽያ ኣብዘን ክልተ መዓልቲ ኣብ ስዑዲ ዓረብ ዝተዛረቦ ክንሰምዕ ኢና። ንሱ እውን ዘገርም እዩ። ስለዚ there is a lot of interesting stuff። ኣብ መወዳእታ ድማ ንኹሉ እቲ ናይ ፕረዚደንት ኢሳያስ ኢንተርቪው ገለ ክፋል ናቱ ምስ ዝኸይድ ጌርና ክንርኢ ኢና። So let's start with this one first። እንታይ ይካየድ ኣሎ? ድሕሪኡ ናብቲ ካልእ ዕምቆት ዘሎ ሓበሬታ ንከይድ። And at the front has worsened. That is the admission from Ukraine's top commander, as he said that Kyiv's outnumbered troops have fallen back to new positions west of three villages on the eastern front, where Russia has concentrated significant forces in several locations. So እቲ ቅድመ ግንባር ናይ ዩክሬን እቲ ኩነታት ኣዝዩ ከም ዝኸፍአን ሓላፊ ቺፍ ኦፍ ስታፍ ወይ ከዓ ሓላፊ ናይ ስታፍ ናይ ሰራዊት ዩክሬን ንሱ ከም ዝሓበረን ከም መቐፀልታ ናቱ ድማ ብኩሉ መንገዲ መጥቃዕቲ ይወርዶም ከም ዘለን ጽንሕ ኢልና እውን ክንሪኦ ኢና። ፕሬዚደንት ናይ ዩክሬን ዘለንስኪ ንኣሜሪካ ድዩ ምስ መሻርክቱ ዝበሎ፣ ናይ ኔቶ ሓላፊ እውን ዝበሎ ኩሉ። ስለዚ እዚ ኩነታት እዚ ናበይ ክኸይድ ይኽእል፣ እንታይ ኣበይ ጠጠው ክብል ይኽእል፣ እንታይ እቲ ዘጋጥም ዘሎ ብዲቴይል ክንሪኦ ኢና። ስለዚ እዚ ግን ናይ ፍራንስ፣ ናይ ጀርመን፣ ናይ ኤሮፓ ሚድያ ኢና ንሰምዕ ዘለና፣ ናይ ራሽያ ሚድያ ኣይኮነን። ስለዚ ብካልእ ኣዘራርባ እቲ ዝብልዎ ዘሎ ካብኡ ንላዕሊ ተጋጢሙ ዘሎ ኣነኣኢሶም እዮም ከርእዩና ዝፍትኑ ዘለዉ። እቲ ሪያሊቲ ግን ካብኡ ንላዕሊ እዩ። ናይ ራሽያ እውን ስለ ዝከታተል ኣነ ብዙሕ ኣጥቂዖሞም ከም ዘለዉ፣ እቲ ብፍላይ ናይ ራሽያ ዘይኮኑስ ኣሜሪካውያን ስኮላ ምሁራትን ፖለቲከኛታትን ወታደራዊ ሓለፍቲ ዝነበሩን ዝፈልጥዎ ነዚ ኩነታት፣ ኩነታት ናይ ዩክሬን ክዕረ ኣብ ዘይክእል ደረጃ በፂሑ ከም ዘሎን እንታይ እቲ ኩሉ ኣሜሪካ ትገብሮ ዘላ ናይ ተብተብ ስጉምቲ ከድሕና ከም ዘይክእል ንዩክሬን እዮም ዝነግሩ ዘለዉ። እቲ ዝበለፀ ድማ ብዝቐልጠፈ ዘተ ሰላም እቲ ዝጅምር ነይሩ፣ እቲ ዝሓሸ ዕድልን ምርጫን ምኾነ እዮም ዝብሉ። ግን ኣሜሪካ ስቲል ኣብ ናይ ሰላም መንፈስ ከም ዘየላን ክንርኢ ኢና። The retreat there as Kyiv hopes it can stabilize its forces again while it takes delivery of US weapons under that $61 billion aid package approved in the US last week. Well, we're going to cross then live to Kyiv, talk to our correspondent who joins us from there, Gulliver Cragg. Gulliver, firstly then, give us the latest position that you're hearing on the ground, can you? Well, Colonel General Alexander Syrskyi named three villages in Donetsk region that he said Ukrainian troops had withdrawn from, one of them southwest of Donetsk, two of them in the Avdiivka direction, beyond Avdiivka to the northwest of Donetsk city and So እንታይ ዝብሎ ዘሎ ብዛዕባ ካብቲ ቦታ እቲ ወይ ኣብ ውሽጢ ዩክሬን ኮይኑ ሪፖርት ዝገብር ዘሎ ክልተ ሰለስተ ኣገደስቲ ዓድታት ሞር ራሽያ የጥቅዕወን ከም ዘለውን ኣብ ዝሓለፈ ሓደ ዓብዪ ኣርእስቲ ዝነበረ እቲ ኣቭዲፍካ ዝበሃል ሓደ ዓብዪ ዕርዲ ናይ ዩክሬን ዝነበረ ንሱ ፈሪሱ፣ ካብኡ ድማ ሕጂ ንቕድሚት ይደፍኡ ከም ዘለውን እቲ ጀነራል ናይ ዩክሬን ዝበሎ ድማ ብኩሉ መንገዲ ይደፍዎም ከም ዘለዉ፣ ብሓደ ግንባር ዘይኮነ ብብዙሕ ግንባር ጽዑቕ መጥቃዕቲ ይገብርሎም ከም ዘለውን እቲ ኣጽዋር ኣብ ቦትኡ ክኣቱ ከም ዘይከኣለን እቲ ኣጽዋር ኣብ ቦትኡ ንኸይበጽሕን ኣብቲ ቅድመ ግንባር ንኸይመጽእን ድማ ብሚሳይላት ራሽያ ትጻብኦም ስለ ዘላ፣ እዚ ኩሉ ኣጽዋር ትቡና ዘለኹም ብዘይ እቲ ናይ ኤር ዲፈንስ ሲስተም ወይ ከዓ መከላኸሊ ናይ ሚሳይላትን ናይ ኣየርን እንተዘይብሉ ነቲ ትቡና ዘለኹም ኣጽዋር እውን ክንጥቀመሉ ኣይንኽእልን ኢና ብምባል ብተደጋጋሚ ጻውዒት የቕርብ ኣሎ ፕሬዚደንት ናይ ዩክሬን ናብ ኣሜሪካ። ኣሜሪካ ግን ብንጹር ክህብዎም ከም ዘይደልዩ ነጊሮሞም እዮም። ምክንያቱ ብብዙሕ ምክንያታት ዝግለጽ ዘሎ ሓደ እቲ ወታደራዊ ዓቕሚ ወይ ከዓ እቲ ኣጽዋራት ናይ ኣሜሪካ ከምቲ ዝሓሰብዎን ዝዛረብዎን ኮይኑ ይረኸብዎን። እቲ ናይ ራሻ ሃይፐርሶኒክ ሚሳይልስ ይብንቅሮ ስለ ዘሎ ንዓና ኣሜሪካ ድማ ዓቢ ስግኣት ፈጢርላ ኣሎ። ምክንያቱ እቶም ዲፈንስ ኢንዱስትሪ እቲ ዝበለፀ ታንክታት ናቶም ኣብ ዝሓለፈ ኢለኩም እየ፣ ታንክታት ናቶም ኣብ ውግእ ኣድማዕነት ስለ ዘይብሉ ኩሉ ይስሕብዎ ኣሎ። ምክንያቱ ከመይ ጌርካ ኢኻ ብ10 ሚልዮን ሓደ ታንኪ ክሸይጥ ትፍትን? ኣብርሃም ዝበሃል እንድሕሪ ብድሮን ናይ 500 ከቃፅልዋ ዝኽእሉ እንተኮይኖም ካልእ ሰብ ክገዝኣልካ ኣይክእልን እዩ። ስለዚ እዚ ዓውደ ኩናት ናይ ዩክሬን ኣፅዋር ናቶም ፊት ንፊት ምስ ራሻ ክገጥም ከም ዘይክእልን ኣብ ከምዚ ኩነታት ድማ እተን ካምፓኒታት ንብረተን ዕዳጋ ናቱ ይኸስር ወይ ማርኬቲንግ ናቱ ይኸስር ከም ዘሎ ስለ ዝፈልጡ ዋላ እቲ ፓትሪዮትስ ዝበሃል ዘሎ ፀረ ሚሳይል እውን ብኸምኡ እዮም ክህብዎም ዘይደልዩ ዘለዉ ዝብል ቲዮሪ እውን ከም ዘሎ እዩ ዝንገር። ደሓን ክንቅፅል ኢና ንስማዓዮ። ብጣዕሚ ዘገርም መድረኽ ኢና ዘለና። ብዛዕባ እዚ ኣፅዋራትን መፍረ ናይ ዓቕሚ ናይ ራሽያን ሚኒስትሪ ጉዳያት ወፃኢ ናይ ኣሜሪካ ኣንቶኒ ብሊንከን ዝበሎ ከስምዓኩም እየ። ክሳብ ክንደይ ኣሜሪካ ኣሚና ከም ዘላ። The Russians are saying that they've gone further than that, and some independent observers are also assessing the amount of terrain that the Russians have gained in recent weeks as a bit bigger than what Syrskyi is admitting to. But he said that it's not only in Donetsk region that the Ukrainians are under pressure. Of course, there's also in Donetsk region, we shouldn't forget this key battle for the town of Chasiv Yar. Colonel Syrskyi didn't speak of any Ukrainian retreat in that area, but he said the fighting there was very intense. And then outside Donetsk region, to the north, on the border between Luhansk region and Kharkiv region, he said there that the Russians had had some part So እቲ ዝግበር ዘሎ ውግእ ብሓፈሻ ኣብ ሓደ ቦታ ወይ ብሓደ ግንባር ጥራይ ኣይኮነን፣ ብኩሉ ግንባራት ብርቱዕ ውግእ ከም ዘሎ እዩ ዝነግር ዘሎ። I think እዚ ዓውደ ኩናት እዚ ኣዝዩ ሓደገኛ ዓውደ ኩናት እዩ፣ ሕማቕ ዓውደ ኩናት እዩ። ከምዚ ዴይሊ ሪፖርት ንገብሮ ስለ ዘለና ቀሊል ከይመስለና፣ ብጣዕሚ ብጣዕሚ ኣዝዩ ረቂቕ ኣፅዋራት ዝፈሰሉ ዘሎ እዩ። ናተይ ትምኒት ከም ወትሩ ዝብለኩም እዚ ጉዳይ እዚ ብሰላማዊ መንገዲ ኣብ ጣውላ ክፈትሕዎ፣ ኣብ ጣውላ ክበፅሕ ተዘይክኢሉ ግን ናብ ካልእ ሓደገኛ መኣዝን ክኸይድ ዝኽእል እዩ። ብፍላይ ኣብ ኣሜሪካ፣ ኣብ ኤሮጳ ንዘለና ቀሊል ክኸውን ኣይክእልን እዩ እዚ። ስለዚ ልዑል ጥንቃቐ ዘድልዮን ተገዳስነት ዘድልዮን እዩ። ምክንያቱ ክንሪኦ ኢና፣ እቶም ኤሮጳውያን መራሕቲ ናይ ብሓቂ ዘሕዝን መንገዲ እዮም ዝኸዱ ዘለዉ። ዘሕዝን መንገዲ፣ ኣክንዲ ነቲ ሓዊ ከጥፍኡ ዝፍትኑ ነቲ ሓዊ ላምባ ዝቕስቅሱ እዮም። ካብኦም ዝገዱ ድማ ኣሜሪካ ላምባ ምቕስቃስ ቀንዲ ስትራተጂ ናቶም ኮይኑ ከም ረብሓ ዝርእይዎ ዘለዉ ማለት እዩ። ኣብዚኣ እውን ብካልእ ሪፖርት ክንሪኣ ቅድሚ ናብቲ ናይ ኔቶ ምሕላፍና። Ukraine next, where the country's top general says his forces have suffered several setbacks on the battlefield, and Russian troops are advancing in the eastern Donetsk region. Armed Forces leader Oleksandr Syrskyi says Moscow is now attacking Ukraine along the entire front line and has achieved tactical success. ከም ዝበልኩም እቲ ጀነራል ስረስኪ ናይ ዩክሬን ብኩሉ ግንባራት የጥቅዕዎም ከም ዘለውን ብሓያለ ወገናት ድማ ደፊኦሞም ከም ዘለውን እዩ ዝነግር ዘሎ። ስለዚ we are በቲ ሓደ በቲ ኮይኑ ኣነ ነዚ ኩናት፣ ዓውደ ኩናት መወዳእታ እንተዝረክብ እቲ ህዝቢ ሰላም ረኸበ እየ ዝብል። ምክንያቱ እዚ ውግእ እዚ ኣብ መንጎ ዩክሬንን ራሽያን ከም ዘይኮነ ብተደጋጋሚ ይገልፀልኩም ኣለዎ። ብተደጋጋሚ ኤክስፐርትስ ክገልፁ ሰሚዕና ኣለና። ስለምንታይ ፕሮክሲ ዎር እዩ ዝበሃል ዘሎ። ኣሜሪካ ብኢድ ኣዙር ህዝቢ ናይ ዩክሬን ሰራዊት ናይ ዩክሬን ተጠቂማ ተካይዶ ዘላ ውግእ እያ። እቲ ዕላማ ድማ ንራሽያ ምድኻም እዩ። እቲ ቀዳማይ ዕላማ ተሃሪሙ እዩ። ኣብ መንጎ ኤውሮጳን ኣሜሪካን ዝነበረ፣ ብፍላይ ኣብ መንጎ ጀርመንን ራሽያን ዝነበረ ዝምድና ንምብታኽ እዩ ነይሩ። እቲ ናይ ፓይፕላይን ነዳዲ ዝመፅእ ዝነበረ ንሱ በቲኾም እዮም። ንሱ ሙሉእ ሙሉእ ተሃሪሙ እቲ ዕላማ። ነዳዲ ናቶም ድማ ብክቡር ይሸጡ ኣለዉ ናብ ኤውሮጳ። ካብኡ ብምቕፃል ግን ንራሽያ እንተወሓደ 30፣ 40% ወላ 50% ወታደራዊ ዓቕሚ ናታ ንድሕሪት ክመልሶ ኣለና። ስለምንታይ? ናብ ቻይና ከነተኩር ስለ ዝኾንና። እዚ እቲ ስትራተጂ ብኩሉ ግን ይሰርሕ የለን። ብኩሉ እዮም ዝወድቁ ዘለዉ። ኣብዚ ኣክቹሊ ከይበዝሓኒ ኢለ ገዲፈ እምበር ሓንቲ መፅናዕቲ ወፂኣ ኣላ፣ ኣብ ካልእ ግዜ ከምፃልኩም እየ። I think ኣብ ኤውሮጳ ዝተገብረ መፅናዕቲ እዩ። ኣሜሪካ ዲክላይኒንግ ኢምፓየር፣ ዝኣርግ ዘሎ ኢምፓየር ምዃኑ ብመፅናዕቲ ተረጋጊፁ ማለት እዩ። Successes by concentrating its efforts. Russian strikes near Ocheretine, a village in Ukraine's eastern Donetsk region, where fighting has been raging for days. Moscow claims it largely now controls the area. Russian forces ከምዚ ትሪእዎ ዘለኹም ሕጂ ካብቲ ኣቭዲቭካ ዝበሃል ተበጊሱ ብክልተ ቦታታት ነዘን ክልተ ዕላማታት ገይሩ የጥቅዕ ከም ዘሎ በዚ ዶኔስክ ዝበሃል ዞባ እዩ ዝግበር ዘሎ። እዚ ዶኔስክ ዝበሃል ድማ ልዑል ኣገዳስነት ዘለዎ እዩ። ኣብዚ የላን ግን ኣብ ካልእ ክጠቕሰልኩም። ኣብዚ ቦታታት እዚ ኣሜሪካ ስለምንታይ እያ ተገዳስነት ኣሕዲራ ዘላ ንዝብል ብዙሕ ዕቑር ሃብቲ ክህልዎ ከም ዝኽእል እዩ ዝንገር ዘሎ። ስለዚ ወላ ነቲ ምብራቓዊ ዩክሬን ገዲፎም ሕጂ ኣብዚ እንታይ ክትብሉ ኢኹም? ራሽያ ነዚ ክወስዱ፣ ራሽያ ኣይኮኑን ነዚ ክወስዱ ኢሎም መፂኦም። ዩክሬን ጎረቤቶም ካብ ቀደም ጥንቲ እያ ነይራ። ሕጂ ኣይኮነትን ጎረቤቶም ኮይና ዩክሬን። ዩክሬን ካብ ቀደም እዮም ነይሮም። ኣሜሪካን ኔቶን እዮም ኣብዚ ቀረባ ዓመታት ንዩክሬን መፂኦም። እዚ ፈላሊና ክንሕዞ ክንክእል ኣለና። ገለ ኢኹም ትብሉ ኣለኹም፣ ስለምንታይ ኢኻ ንዩክሬን ዘይትድንግፀሎም? ይድንግፀሎም ስለ ዘለኹ እንደ ዝዛረብ ዘለኹ። እዚ ውግእ እዚ ግን ንዩክሬን ከርብሕ ኢሉ ዝተገበረ ኣይኮነን። እዚ ናይ ምዕራባውያን ሃገራት ኔቶ ንከስፋሕፍሕ፣ ኣሜሪካ ንኸተስፋሕፍሕ ዝገበረቶ ውግእ እዩ። ከም ንሪኦ ዘለና ሕጂ ድማ ነቲ ምብራቓዊ ወገን ክትገድፎ ኣይትደልን እያ ዘላ። ምኽንያቱ እቲ ጸጋታት ዘለዎ ሃብቲ፣ እቲ ብዙሕ ዕቑር ሃብቲ ከም ዘለዎ እዩ ዝንገር። ብንጹር ዝተፈልጠ ኣይኮነን፣ ግን ክንድዚ ውግእ ቫልዩ ናቱ ክንድኡ ድዩ ኮይኑ ተባሂሉ ዝዛረብ ኣሎ። ልዕሊ ኩሉ ድማ እዚ ቦታታት እዚ ንሪኦ ዘለና መበቆል ራሻውያን እዮም። ስለዚ እዚ እውን ምፍላጥ የድሊ። Have advanced through at least half a dozen villages on the eastern front since capturing the town of Avdiivka in February. They're taking advantage of their superior troop numbers and ammunition stocks while Kyiv waits for fresh supplies. Ukraine's army leaders have conceded that Moscow has had, quote, tactical successes. In posts made on social media, the armed forces commander-in-chief, Oleksandr Syrskyi, said Ukrainian troops had retreated to new positions further west as Russian forces rapidly approach Kurakhove. So ከምዚ ንሪኦ ዘለና እቲ ኩነታት ዋላ እቶም ምዕራባውያን ሚድያታት ክሽፍንዎ፣ ክዓብጥዎ፣ ክነግሩና ዘይደልዩ እንተኾይኖም፣ and we understand that ስለምንታይ ምዃኑ፣ ውግእ ክፋል ናቱ ፕሮፓጋንዳ ስለ ዝኾነ ክዓብጥዎ እዮም ዝፍትኑ። ኣብቲ ዩክሬን ንእሽተይ ክትደፍእ ከላ ከምኡ እየ ነበረ፣ ዳንኬራን ገለመለን እዩ ነይሩ። ሕጂ ግን እቲ ድፋእ ስለ ዘላ it's very difficult for them ነቲ ሪፖርት ክገብርዎ። ግን ስቲል ገለ ሪፖርትስ ይህቡ ኣለዉ እዮም። ንሕና ግን ኣነ ብክልቲኡ ርየ፣ እቲ ናይ ራሻ ኣብዚ ከተምፅኦ ኣይፍቀድን እዩ። ምክንያቱ ሴንሰርሺፕ ስለ ዘሎ ኣብ ዩቱብ፣ ነቲ ዘየድልዮም ነቲ ናይ ራሻ ዝኾነ ይኹን ሚድያ ፕሮፓጋንዳ እያ ትሰርሕ ዘላ እዮም ዝብልዋ። ኢሎን ማስክ ግን ኣብ ኤክስ እንታይ ኢሉ ተዛሪቡ? መብዛሕትኡ ፕሮፓጋንዳ ካብ ራሻ ዝመፅእ ኣይረኣናን፣ ካብ ምዕራባውያን ሃገራት ዝመፅእ ፕሮፓጋንዳ ግን ካብ መጠን ንላዕሊ ከም ዘሎ ክገልፅ ይፈቱ በዚ ኣጋጣሚ ኢሉ። ስለዚ እቲ ፕሮፓጋንዳ ዝበሃል ኣብ ምዕራባዊ ዓለም ሚድያ ዘሎ፣ ኣብዚ ዶቸ ቬለ ድዩ፣ እዚ ናይ ሃገራት ሚድያ፣ ብፍላይ ሃገራት ስፖንሰር ዝገብርዎ ሚድያ፣ ቢቢሲ ድዩ ካልእ፣ ኩላቶም እዚኣቶም ኣብ ፕሮፓጋንዳ ብዙሕ ይደፍኡ ከም ዘለዉ እዩ ዝንገር። And Pokrovsk. Elsewhere in the country, Ukrainian officials say Russian drones struck the Black Sea city of Mykolaiv, setting a hotel ablaze and damaging energy infrastructure. Russian media claims the strike targeted a shipyard where drones are assembled. President Volodymyr Zelensky thanked the US Congress for the billions of dollars worth of new weapons that are finally on their way to Ukraine, while also issuing a fresh plea for more air defenses. ትሪእዎም ኣለኹም፣ ኣሜሪካ ብጣዕሚ ቢዚ እዮም ዘለዉ ኣፅዋር ንምፍራይ። እቲ ዝዓበየ ኢንዱስትሪ ናቶም ወይ ከዓ እናሰፍሐን ሃብቲ ዘምፅኣሎም ዘሎ ኢንዱስትሪ ኣፅዋር ዘፍሪ ኢንዱስትሪ እዩ። ኣብ ብርቱዕ ዝኾነ ንጥፈታትን ስራሕን እዩ ዘሎ። ምክንያቱ እዚ ኩሉ ዝስራሕ ዘሎ ኣብ ዩክሬን ከይዱ ንራሻ ከጥፍእ ክቃፀል ስለ ዝኾነ፣ እዚ ነቲ 61 ቢልዮን ሕራይ ዝበልዎ ካብኡ እቲ ገንዘብ ወፂኡ ብኸመይ ብዝቐልጠፈ እቲ ኣፅዋራት፣ 90 ሚእታዊት ናይቲ ገንዘብ ኣብ ራሻ ክተርፍ፣ ኣብ ኣሜሪካ ክተርፍ ምዃኑ እዩ ዝንገር። ምክንያቱ ንዩክሬን ንሕግዝ ኣለና ኢሎም ነቶም ካብቲ ናይ መንግስቲ ሃብቲ፣ መንግስቲ ዝወሰዶ ዕዳ ናይ መንግስቲ ናብ መን ይሰግር? ናብቶም ኮርፖሬሽንስ ኣፅዋር ደፍርያ እዩ ዝሰግር ዘሎ። እዚ ከዓ እቲ ሃብታም መመሊሱ ይህብትም፣ እቲ ተራ ህዝቢ ናይ መንግስቲ ገንዘብ ኣብ ዩኒቨርሲቲን ኣብ ትሕተ ቅርፅን ክኾነሉ ዝግባእ ግን ኣብ ኣፅዋር ኮይኑ ነቶም ቢልዮነራት ናይ ኣፅዋር ይህብትም፣ ኣብ ካልእ ዓለም ከይዱ ድማ ሃገራት የቃፅል። На всех рівнях взаимодії. We are interacting with our partners at all levels to achieve the level of efficiency and assistance that is needed not only to hold our positions, but also to disrupt Russia's war plans. Щоб зривати російські плани війни. I emphasize the need for Patriot systems. They are needed as soon as possible. ከም ትሪእዎ ዘለኹም ዘለንስኪ ብተደጋጋሚ እቲ ዓውደ ኲናት ኣዝዩ ጽዒቕዎም ከም ዘሎን ብዘይ እቲ ፔትሪዮት ዝበሃል ጸረ ኣየር ማለት እዩ፣ ኤር ዲፈንስ ሲስተም፣ ብዘይ እሱ ክታኮሱ ከም ዘይክእሉን ከምቲ ዘድሊ ክከላኸሉ ከም ዘይክእሉን፣ እቲ ምድፋዕ ካልእ ኣርእስቲ እዩ። ቤነ ሬሊ ብውሕዱ ሓደ 500,000 ሰራዊት ከዕጥቑ ክኽእሉ ኣለዎም። ቅድሚኡ ዝነበረ እቲ ጀነራል ብትኽክል ነጊርዎም እዩ። ከነጥቅዕን ክንዕወትን ምናልባት ተስፋ ክህልወና እንተኮይኑ ሓደ ፍርቂ ሚልዮን ሰራዊት ሓድሽ የድልየና ኣሎ። እዚ ሕጂ ዘሎ ሰራዊት ሒዝካ ግን ኣይኮነን ከነጥቅዕ ክንከላኸል እውን ኣይንኽእል ኢና ስለ ዝበለ ካብ ስልጣኑ ከም ዘውርድዎን ኣበይ ከም ዘለዎም ብርግፅ ከም ዘይፍለጥን ዝገልፅ ሓበሬታታት ወፅእ ኣሎ። ድሕሪኡ ነቲ ስልጣን ተቐቢሉ ዘሎ ድማ ካብ ስልጣን ዝቕበል ኣብ ምዝላቕን ምህዳምን ጥራይ እዩ ዘሎ። ምክንያቱ ዋላ ሓንቲ ክቕይሮ ዝኽእል ዓውደ ኲናት ስለ ዘየለ ኣብዚ እዋን እዚ። እዚ ይመስል እቲ ኩነታት። ንእሽተይ እስከ ካብቶም ኤክስፐርትስ ክንሰምዕ ኢና። ድሕሪኡ ኣብቲ ናይ ዓውደ ኲናት ናይቲ ኣፅዋርን ካልእን ኣርእስቲ ክንሰግር ኢና። The need for Patriot systems. They are needed as soon as possible. Strong demands for a desperate situation. With Ukrainian forces vastly outnumbered and Kyiv struggling to recruit more soldiers, Zelensky is counting on fresh US supplies to turn the tide of the war. Let's get more from Mike Martin. He's a senior fellow in war studies at King's College London. Good morning, Mike. New weapons supplies from the US are on the way. Will they prove decisive in holding back the Russian advance? I think this is the missing ingredient. This big weapons package from the US for the last 6 months or 8 months or so has been the missing ingredient for Ukraine. And I think we can see from the Russian response to its passing in the US Senate, they've tried to take as much territory as they can in the last couple of days until those weapon supplies come fully online. So I think the Russians are also aware that this package is very, very important for Ukraine. So እንታይ እዮም ዝብሉ ዘለዉ? እቲ ኣፅዋር ሓገዝ ክንህብ ኢና ዝበልዎ ናይ ኣሜሪካ ክሳብ ኣብ ዩክሬን መፂኡ ቦቱ ዝሕዝ፣ መፂኡ እቲ ኣፅዋርሲ ነቲ ዓውደ ኩናት ክቕይሮ ይኽእል ዶ ንዝብል፣ ምሉእ ብምሉእ ክቕይሮ ይክእል፣ ግን ራሻ ፈሊጦም ኣለዉ። እዚ ኣፅዋር እዚ ምስ መፀ ኣብቲ ዓውደ ኩናት ለውጢ ከምፅእ ከም ዝኽእል ወይ ድማ ነቲ ድፍኢት ናቶም ለውጢ ክገብሮ፣ ገለ ክፈጥር ከም ዝኽእል። ስለዚ ንሱ ኣብ ቦቱ ከይኣተወ ከሎ ብዝተኻለ መጠን ነቲ ኦርጋናይዜሽን ናይቲ ሰራዊት ናይ ዩክሬን ከተልምሶ ክትክእል ኣለካ፣ ክትሃርሞ ክትክእል ኣለካ፣ ፅቡቅ ጌርካ ከተዳኽሞ ክትክእል ኣለካ፣ እንተኽኢሉ እውን ክትድርዕሞ ክትክእል ኣለካ። እዚ ዓይነት እዩ። By the way፣ በቲ ናይ ራሻ ሚድያ እንተትርእይዎ ነርኩም ካልእ ነገር እዩ። ብዙሓት ሰራዊት ናይ ዩክሬን ይማረኹ ኣለዉ ጥራይ ዘይኮኑሲ፣ ከም ዝበልኩም ብዙሓት መበቆል ራሻውያን ኣለዉ። ገለ ካብቶም ሰራዊት ናይ ዩክሬን ዝነበሩ ምስ ራሻውያን ሰራዊት ኮይኖም ናብ ዩክሬን ገጾም ዘጥቅዑ ሰባት ከም ዘለዉ ክትፈልጡ ኣለኩም። ሓደ ክንደይ ብዙሕ ሰብ እዩ ዝማረኽ ዘሎ ወይ ኢዱ ዝህብ ዘሎ። ከምኡ ድማ ካብቶም ኢዶም ዝሃቡ ተመሊሶም ምስ ሰራዊት ናይ ራሻ ተቆፂሮም ክሰርሑ ዝደልዩ ዘለዉ ከም ዘለዉ ዝገልፅ ቪድዮታት ብዙሕ ኣሎ። ኣብዚ ከምፃልኩም ኣይክእልን እየ። እዚ ብዓይኒ ናይ ራሻ ብብዙሕ መንገዲ ክንሪኦ ኢና። ኣብዚ እውን ክንሪኦ ኢና ክንደይ ኣፅዋራት ማሪኾም ኣለዉ። እቲ ውግእ ክሳዕ ክንደይ ዳይናሚክ ከም ዝኾነ። Ability to fight. But there's only so much that new weapons can do, can't they? I mean, isn't a bigger concern Ukraine's manpower needs? And in that direction, are mobilization efforts coming a little too late? Yeah, well, I think you've hit the nail on the head, and your viewers will probably remember recently, in the last month or so, Ukraine has tightened up its mobilization laws to bring more people into the envelope who can be called up. And I think those extra bodies are going to be too late for this summer, because obviously once you mobilize them, you then have to put them through about 3 months of training, basic training. And so for this summer, that will probably be too late. But I think what this does do is it sets Ukraine up for another year of war, but it sets Ukraine up with the manpower ከም ትሪኦም ኣለኻ ኩሉ እቲ ኩነታት ነቲ ውግእ ንምንዋሕ እዩ። ስለዚ ዋላ እኳ እቲ ኣፅዋር እንተመፀ፣ እቲ ሰራዊት ሓድሽ ከመይ ገይራ እያ ክትመፅእ? ሰብ ካ የድልያ። ሓደ ወተሃደር ናይ ዩክሬን ምስቲ ልዑል ዕጥቂ ዘለዎ ሰራዊት ናይ ራሻ 1 ን10 እዩ ዘሎ። ስለዚ ኣብ ከምዚ ኩነታት ሓድሽ ሰራዊት ክትዕጠቕ ትፍትን ኣላ፣ ሓድሽ ሕጊ ተተትያ ኣላ፣ መንእሰያት እውን ትቆፅር ኣላ። ነዚኣቶም ግን ናብ ውግእ ክትእትዎም እንተወሓደ ናይ 3 ወርሒ ስልጠና ክትህቦም ኣለካ እዩ ዝብል ዘሎ። ናይ 3 ወርሒ ስልጠና ሂብካ ክትእትዎም ተኮይንካ፣ ስለዚ ካብ ሕጂ ብ3 ወርሒ ብሕጂ እዩ ክኸውን ዝኽእል። ስለዚ እቲ ዓውደ ኩናት ዝኾነ ለውጢ ክህልዎ ተኮይኑ ድሕሪ 3 4 ወርሒ ክኸውን ዝኽእል እናበለ እዩ ዝዛረብ ዘሎ። ክንድኡ ዝኣክል ሓድሽ ሰራዊት እሞ ሞራሉ ተተንኪፉ ዘሎ ግንባራት፣ ሞራሉ ተተንኪፉ ዘሎ ዓውደ ኩናት ኣብኡ ምፂእኻ ነቲ ሰብ፣ ነቲ ዓውደ ኩናት ክቕይሮ እየ ኢልካ ምሕሳብ ከቢድ ምዃኑ እዩ ዝንገር። ግን ኣሜሪካ እንታይ እያ ትደሊ ዘላ? በቲ ኮይኑ በቲ ዝውግእ ጠጠው ክብል ኣይትደልዮን እያ ዘላ። ንዝመፅእ 10 ዓመት ክቕፅል ክኽእል ኣለዎ። ምክንያቱ እንታይ ኢለ ነይረ ኣብ ካልእ ቪድዮ፣ ምናልባት ኣይረኣኹሞ እንትኾኑ፣ ራሻ፣ ዩክሬን ምስ ኣሜሪካ፣ ኣሜሪካ እንታይ ዓይነት ዲል ትሓስብ ኣላ? ን10 ዓመት ዝፀንሕ ወታደራዊ ሓገዝ ንዩክሬን ክወሃብ፣ እዚ ድማ ብሕጂ ዝመፁ ክልተ ፕሬዚደንታት ክቕይርዎ ከም ዘይክእሉ ሓድሽ ሕጊ ከፅድቑ ይፍትኑ ኣለዉ። ስለዚ እታ ሃገር ብፕሬዚደንት ዘይኮነት ወይ ከዓ ብፖለቲካውያን ዝተመርፁ ሃገራት ዘይኮኑስ ብድሕሪ መጋረጃ ዘመሓድርዋ ከም ዘለዉ ንክትፈልጡ፣ ንክንፈልጥ ክሕግዘና ክእል ኢለ እየ ዝገብሮ ዘለኹ። So much about this war። ሕጂ ናብቲ ኔክስት ቶፒክ፣ ኣብቲ ናይ፣ ኣብዚኣ እስከ ንዝገር ሓንቲ ተገርም ኩነታት ከርእየኩም እየ። States buying Soviet scrap. Reports say it has acquired 81 Soviet-era combat aircraft from Kazakhstan. And let me tell you, all these aircraft are obsolete. They So ኣሜሪካ፣ ሓደ ዓብዪ ኣዛራቢ ኣርእስቲ ኮይኑ ዘሎ፣ ኣሜሪካ ናይ ሕብረት ሶቪየት ዝነበራ ነፈርቲ ኩናት ናይ ሕብረት ሶቪየት ዝነበራ ካብ ካልኦት ሃገራት ክትገዝእ ጀሚራ ኣላ። 91 ዝኾና ነፈርቲ ድማ ካብ ካዛክስታን ዝበሃል ሃገር ገዚኣተን ኣላ። እቲ ዕላማ እንታይ እዩ? ስለምንታይ እያ ናይ ሕብረት ሶቪየት ዝነበረ ናይ ቀደም ነፈርቲ ኩናት ትገዝእ ዘላ? ኣዛራቢ ኣርእስቲ እዩ ኮይኑ ዘሎ። እስከ ንስማዓያ። This is very interesting. They're not in usable condition, basically. So what exactly is America planning to do with them? Swing the junk towards Ukraine. Is that what is happening? You see, for several years, Kazakhstan has been gradually getting rid of its outdated fleet of Soviet-made combat aircraft. It has been replacing them with modern versions, and this includes the Russian Su-30SM multi-role aircraft. In October, the Kazakh government put up 100 So እንታይ እያ ዝበሃል ዘሎ? እቲ ካዛክስታን ዝበሃል ሃገር ኣካል ናይ ሕብረት ሶቪየት ዝነበረ እዩ። ድዩ ነይሩ ኣይነበረን እውን ርግፀኛ ኣይኮንኩን፣ ግን ናይ ሕብረት ሶቪየት ኣፅዋር ዝነበሮ ሃገር እዩ። ስለዚ ነተን ቀደም ዝነበርኦም ብሓደሽቲ ዘለዋ S-30 ዝበሃላ፣ Su-30 ዝበሃላ ናይ ራሻ ነፈርቲ ይቕይርዎ ስለ ዘለዉ፣ ነተን ናይ ቀደም ነፈርቶም ብጨረታ ክሸጥወን ኣብ ዝሓስብሉ ዝነበሩ ዘይተፀበይዎ ኣሜሪካ ዝበሃል ሃገር ክገዝኦ ጀሚሩ ማለት እዩ። ነዚ ኣፅዋራት እዚ ስፔር ፓርቱን ገለ ቀይሮም እንታይ እዮም ክገብሩ ዝፍትኑ ዘለዉ? ንዩክሬን ክብዎም። ስለምንታይ ንዩክሬን ክብዎም? ምክንያቱ እቶም ፓይሎታት ናይ ዩክሬን ምናልባት ኣብ ዝሓለፈ ኣብዚ ኣምፃእኩልኩም ክኸውን ይኽእል እየ፣ ነዊሕ ኣዛራቢ ኣርእስቲ ነይሩ። ነተን S-35 ድየን S-35 እኳ ሂብዎም እዮም። S-16 ዝበሃላ፣ F-16 ዝበሃላ ነፈርቲ ኩናት ናይ ኣሜሪካ ዋላ ንሽዱሽተ ወርሒ ድዩ ንዓመት ተማሃርዎም ክመልክወን ኣይከኣሉን እቶም ፓይሎታት ናይ ዩክሬን ዝብል ሪፖርት ብዙሕ ግዜ ይወፅእ እዩ። ስለዚ ብዙሕ ግዜ ስልጠና ተዋሂቦም ከምቲ ዝድለ ክመልክወን ስለ ዘይከኣሉ እተን ነፈርቲ ከምቲ ዝድለ ለውጢ ከምፅኣ ኣይከኣላን እየን ከም ዝበልኩኹም። ስለምንታይ እዮም ክብወን ዘይደልዩ ዘለዉ? እዚ እቲ ገይም እዩ። እቲ ሓቂ ግን እንታይ እዩ? እተን ነፈርቲ እተን F-16 ናብ ዩክሬን ተመፅየን ራሻ እንታይ ክትገብረን ምዃና ስለ ዝፈልጡ እዮም። ኣብኣ ከሎ ቦግ ከብልወን ምዃኑ ስለ ዝፈልጡ ዕዳጋ ናተን ከዓ ሚልዮንስ ሚልዮንስ ስለ ዝኾነ ኣብዚ ክዕወትሉ ዘይክእሉ ዓውደ ኩናት ኣትዮም ኣገደስቲ ነፈርቲ ናቶም እቶም ካምፓኒታት ንዑ ደፍርዩ ኣብ ከምዚ ዓይነት ዓውደ ኩናት ኣትየን ክህረማን ዕዳጋ ናቶም ክወድቕን ኣይደልዩን እዮም። ስለዚ that's why ነተን ነፈርቲ እትየን እውን ክብዎምን ኣይደልዩን እዮም ዘለዉ። Again, this ንኣሜሪካ ዝውግእ እዚ ቢዝነስ እዩ ክትፈልጡ ኣለኩም። ኣፅዋራቶም ነቲ ውግእ ንክስዕሩ ዘይኮነሲ ተሸይጡ ውፅኢት ከምፅእ ክእል ዶ ካልኦት ክገዝኡ ማርኬቲንግ እዮም ዝገብርሉ። ናይ ማርኬቲንግ ካምፔይን እዩ ዝውግእ እዚ ኮይኑ ዘሎ ክንብል ንኽእል ኢና። ስለዚ ነዘን ኣፅዋር እዚአን ነዘን ነፈርቲ ናይ ራሻ ንዐን ፀጋጊኖም ንዩክሬን ክብወን እዩ እቲ መደብ ዘሎ። ዘገርም እዩ፣ ብጣዕሚ ዘገርም። ኣሜሪካ ኣብ ውግእ ብጣዕሚ ክሬቲቪቲ እዩ ዘለዋ። 17 Soviet-era fighter and bomber aircraft for auction, and this included MiG-31 interceptors, MiG-27 fighter bombers, MiG-29 fighters, Su-24 bombers produced in the 1970s and 1980s. In fact, the declared value for the sale was some $2.2 million. The government had disclosed that the aircraft were not in any condition to be used, their modernization was economically impractical, and even their use as a source for spare parts was limited. And despite that, the US reportedly went ahead and bought 81 of the 117 aircraft. ዋላ እኳ እቲ ናይ ካዛክስታን መንግስቲ እዘን ነፈርቲ እዚአን ንስራሕ ድልዋት ኣይኮናን፣ ዋላ ንክትዕርየን ከማን ብዙሕ ውፅኢታዊ ኣይኮነን፣ ስፔር ፓርት ናተን የለን፣ ከምቲ ዝድለ ዝኾነ ነገር የለን እናተባህለ ከለዉ ኣሜሪካ ግን ስቲል ገዚኦም ኣለዉ። So there are many things ኣብዚ። ምናልባት ቴክኖሎጂ ናይ ራሻ ዓብላልነት ስለ ዘለዎ ካብኡ ክመሃሩ ኢሎም ድዮም ዝገብሩ ዘለዉ ወይስ ብትኽክል ነዚአን ተጠቂሞም ንዩክሬን እዮም ክብወን? ስቲል ዝተገልፀ ሓበሬታ የለን፣ እቲ ገምጋም እዩ ዘሎ። ስለዚ ኣገይን ኣሜሪካ ነዘን ነፈርቲ ገዚኣተን ኣላ። My question here is, what for? Well, the US will not say. It has not declared the reason for this purchase. But you know what? All the outdated models that the US has bought are currently in service in Ukraine. So the immediate question is, is it planning to send the Soviet-era scrap to Kiev? The Kiev Post has made these claims. But you see, there are two sides to this story. According to Russian state media, RT, ነዚ ካብ ካልእ ሃገር ገዚኣ ዝሰንዐቶ ሲ ንዩክሬን ክሸጠላ ድያ ትሓስብ ዘላ ዝብል ቲዮሪ ሓሳብ ሲ ይዘውር ኣሎ እያ ትብል ዘላ። ዘገርም እዩ። እታ ዘገርም እዩ። ገለ ኢና ክንሰምዕ ጽንሕ። Kazakhstan has dismissed the reports of this sale. It has cited Kazakh state defense contractor KazPeKExport for the same. Now, it's difficult to tell sitting here which side is actually stating the truth. But what we can tell you is that there is precedent here. This has happened before. Ukraine's Western allies have purchased and transferred a plethora of Soviet military equipment to Ukraine. In fact, most of the equipment in the Ukrainian military at the beginning of the war was Soviet era. We are talking about tanks, aircraft, artillery. When the war broke out, Poland announced it would send Soviet-designed T-72 tanks to Ukraine. So እዚ ግን ቅድሚ ሕጂ እውን ኣጋጢሙ ዝነበረ ይብሉ ኣለዉ። ኣብቲ ግዜ ኩናት ዝጀመረሉ እቲ ንዩክሬን ዝሃብዎ መብዛሕትኡ ኣብ ግዜ ሕብረት ሶቪየት ዝገዝእዎ ናይ ሕብረት ሶቪየት ንብረት ዝነበረን እዩ። ስለዚ ሕጂ ነፈርቲ ኩናት ናይ ቀደም ናይ ራሻ ተጠቂሞም ንዩክሬን ተሂቦማ ዘገርም ኩነታት ኣይኮነን። ምክንያቱ ቅድሚ ሕጂ ኩለን እተን ሃገራት ኤውሮጳ ይኹን ሃገራት ናይ ኔቶ ነቲ ናይ ሕብረት ሶቪየት ዝነበረ ኣፅዋር ሂቦም ንዩክሬን ሲ ኣንፃር ራሻ ኣዕጢቖም ነይሮም እዮም እያ ትብል ዘላ። ዘገርም እዩ። ዘገርም ጥራይ ኢና ክንብል ንኽእል። It also offered to send Soviet-made MiG-29 jets. Slovakia provided Ukraine with the S-300 anti-aircraft missile defense systems. The Czech Republic sent T-72s, which began service in 1973. You see, Eastern European countries have been more than happy to offload their old equipment to Ukraine and in exchange get newer models from the West. Now, it is America's turn, it seems. Let me tell you exactly how old these planes are. MiG-31 interceptors took the maiden flight back in 1975. It was the first Soviet fighter aircraft to have true look down and shoot down So again, እዚአን ነፈርቲ እዚአን ኣዝየን ናይ ቀረብ ነፈርቲ እየን። ኣብ 75 ንመጀመርያ ኣብ ኩናት ኣብ ስራሕ ዝወዓላ ሚግ 31 ዝበሃላ ምዝክርዎ እንተኮይንኩም፣ እዚአን ሚግ ዝበሃላ ነፈርቲ ካብአን እዩ ደርጊ ወሲዱ ንኤርትራ፣ ነቲ ሰውራ ናይ ኤርትራ ዘጨናንቕ ነይሩ። በዘን ነፈርቲ እዚአን ክንደይ ሰውራና ክንደይ ብድሆታት ኣጋጢምዎ እዩ። ቅድሚ ናብኣ ምኻድና ግን ከም ወትሩ ክብሪ ንዝግብኦ ክብሪ ክንህብ። እስከ ኣብዚኣ ክንከይድ ሓንቲ ክበኩም ደልየ ዘለኹ ኣላትኒ። Okay, just wait, wait. ሳዋ፣ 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 ሳዋ። በረኻ ዝነበረት ዓዚዝዋ፣ ሳዋ ኮይና ምድረ ገነት። ሱር ገረባ ጠጢዑ ምንጪ በርከት ነዚዑ ትምኒት ሃገር ቀኒዑ። ተተኺላ ጋዳሰይ መመልመሊት መንእሰይ ሩባ ሳዋ ሰያሰይ ዋሕስ ሃገር ክብረተይ ኣሰይ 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 ባርካ ከይዱ መንእሰይ። So ኩሉ ግዜ ክንዝክሮ ዘለና ንሃገር ሰላም ናይ ሃገር ንኸተውሕስ ሓያል ወተሃደራዊ ዓቕሚ ከም ዘድልየካ ክንዝክር ክንክእል ኣለና። ብጣዕሚ ኣገዳሲ ኣርእስቲ እዩ እዚ። ሰላም ንክህልወካ፣ ርግኣት ንክህልወካ እንተኾይኑ ሓያል ቅልፅም፣ ሓያል ወተሃደራዊ ዓቕሚ ክህልወካ ክኽእል ኣሎ። እንተዘየለ ብፍላይ ከም ኣብ ዞባና ክሳዕ ክንደይ ብድሆ ክፈጥረልካ ከም ዝኽእል ሓያል ወተሃደራዊ ዓቕሚ እንተዘይፀኒሕካ ድማ ከምዚ ንሪኦ ዘለና ኢና። ሕጂ ቅድሚ ናብቲ ኔክስት ኣርእስቲ ምስጋረይ እዚኣ እስከ ስምዕዋ። እዚኣ ኣብ ዝሓለፈ ቀረባ እዋን ኣንቶኒ ብሊንከን ኣብ ስዑድያ ኣብ ናይ ወርልድ ኢኮኖሚክ ፎረም ዝበሃል ሓደ ክፋል ኣብኡ ዝተዛረበ እያ፣ ስምዕዋ። If you look at what Russia's done over the last year in terms of its production of munitions, missiles, tanks, and armored vehicles, it's produced them at a faster pace than at any time in its modern history, including during the Cold War as the Soviet Union. How is እንታይ ዝብል ዘሎ? ኣብዚ ቀረባ እዋን ራሻ እተፍርዮ ዘላ ደረጃን ብቕዓትን ብዝሕን ቅልጣፈን ናይ ኣፅዋር ኣብዚ ሞደርን ሂስትሪ ዝበሃል ዝሓለፈ 50 60 ዓመት ተራእዩ ዘይፍለጥ እዩ። ብዝኾነ ይኹን ሃገር ዋላ እቲ ሕብረ ሶቪየት ዝበሃል ዝነበረ እውን ክንድኡ ከፍሪ ኣይክእልን እዩ ነይሩ ኢሉ እዩ ዝእመን ዘሎ። ስለዚ ንሱ ንኻልእ ዓላማ ኢሉ ምፅእዋ። ራሻ ክሳዕ ክንደይ ወታደራዊ ዓቕሚ ከም ዘለዋ ካብ ኣፎም ብትኽክል ትሰምዕዎ ኣለኹም። ኣሜሪካ ክትወዳደሮም ከም ዘይትኽእል በቲ ዓቕሚ ናይ ወታደራዊ ኣፅዋር ናይ ምፍራይ ዓቕሚ ራሻ ማዕቢላቶ ዘላ። And this is ኣብቲ ኣብ uncomfortable truth ዝብልዎ ክፈልጡ ዘይፈትዎን ደስ ዘይብሎም ሓቅታት ኢና ንብል ዘለና። እዚ እቲ ዓውደ ኩናት ነቲ ሚዛን ናይ ዓውደ ኩናት ቀይርዎ ዘሎ። ራሻ ማሲቭ ኢንዳስትሪ ናይ ወታደራዊ ዓቕሚ ኣለዋ። ፅባሕ ንግሆ እዚ ኩናት ጠጠው ተይሉ ራሻ ሓደ ዓቢ ናይ ወታደራዊ ኣፅዋር ኢንዳስትሪያል ቤዝ ክህልዎ እዩ። ልዕሊ ኩሉ ድማ ሓያል ወታደራዊ ዓቕሚ ናይ ራሻ ተደመሮ ናይ ቻይና ማኑፋክቸሪንግ ኤንድ ኢኮኖሚክ ፓወር ክልቲኡ ኮምባይን ተጌርካዮ ናይ ኣሜሪካ መዓልታት ዝቁፀር ጥራይ እዩ። ናይ ኣሜሪካ ዓብላልነትን ግበታን መወዳእቱ ከም ዝበፅሐ ባዕሎም ኣሜሪካውያን ከጉልሕዎ ጀሚሮም ኣለዉ። ባይ ዘ ወይ ብሊንከን ኣብ ቻይና ዝነበሮ ድማ ንዑ ኣረጋጊፁ መፂኡ እዮም ዝብሉ ዘለዉ። ብሊንከን ኣብ ቻይና ከይዱ ዘርኣዮ ትዕቢት ቻይና ድማ ክተሓባበርዎ ዝግባእ በንፃሩ ካብ ኢራን ዝነበሮም ዝገዝእዎ ዝነበሩ ነዳዲ ንላዕሊ ከም ዝወሰኽዎ ፕሬዚደንት ናይ ራሻ ፑቲን ድማ ወርሒ 5 ንቻይና ክኸይድ እዩ and we will see another level of ስምምዕ ኣብ መንጎም ክፈራረሙ ምዃኖም እዮም ዝንገር ዘሎ። ባይ ዘ ወይ ብዙሓት ክኢላታት ከም ዝረኣኽዎ ከምዚ ኣሜሪካ እንታይ እዮም ዝብሉ ቻይና ብዙሕ ንራሻ ትጠቕማ ኣላ ገለ እዩ ዝበሃል። ራሻ ብዘይ ቻይና ዋላ ሓንቲ ኣይምኾነትን እዩ ዝብል ዘሎ። በንፃሩ ግን ቻይና ልዑል ኣሜሪካ ንራሻ ዋላ ሓንቲ ክትገብራ ከም ዘይትኽእል ፈሊጦም ኣለዉ። ኣሜሪካ ንቻይና ክትጎድኣ ትኽእል እያ እዩ ዝበሃል። ምክንያቱ ኢንዳስትሪ ስለ ዘለዋ ቻይና ብዙሕ ካምፓኒታት ናታ ካብ ናይ ኣሜሪካ ቴክኖሎጂ ስለ ዝወስድ ስቲል ቻይና ብኣሜሪካ ክትፅሎ ትኽእል እያ። ራሻ ግን ጠቕላላ ክትፅሎ ዘይትኽእል እያ። ስለዚ ራሻ ካብ ቻይና ትደልዮ ብዙሕ ነገር ከም ዘሎ፣ ምክንያቱ ራሻ ካብ ሙሉእ ዓለም እንተፈሊኻያ ፅቡቕ ህይወት ክትነብር ትኽእል ሃገር እያ እዮም ዝብሉ። ስለምንታይ ኩሉ ፀጋታት መግቢ ድዩ፣ ሕርሻ ድዩ፣ ነዳዲ ድዩ፣ ኩሉ ዘድሊ ሲ ኣለዋ። ዋላ እቲ ዘድሊ ቴክኖሎጂ እውን ኣለዋ፣ ማዕቢላቶ ኣብቲ ዓዲ ይበሃል። ስለዚ ራሻ ነብሳ ልክዕ ከምቲ ኣሜሪካ ንኩሉ ዓለም ዓፂና በይንና ክንነብር ንኽእል ኢና ዝብሉ ክእለት ኣለዋ ኣሜሪካ። ኣሜሪካ ካብ ሙሉእ ዓለም ተፈልዮም በይኖም ክነብሩ ክእሉ እዮም። መሬት ኣለዎም፣ ፀጋታት ኣለዎም፣ ኩሉ ዘድሊ ኣለዎም። ልክዕ ራሻ ድማ ከምኡ እዮም፣ ካብኦም ንላዕሊ ድማ ኣለዎም። ስለዚ እዚአን ክልተ ሃገራት እዚኣተን ሰልፍ ሳፊሸንት እየን ብተፈጥሮን፣ ቻይና ከምኡ ይኮነትን፣ ናብኡ ንክትበፅሕ እያ ትፅዕር ዘላ። እዚ ፈላሊና ክንሪኦ ኣለና። Has it been able to do that? Because it's getting massive inputs of machine tools, microelectronics, optics, mostly coming from China. 70% of the machine tools. So እንታይ ዝብል ዘሎ ቻይና እያ ድማ ከምዚ ንክኸውን ኩሉ እቲ ዘድሊ ዘሎ ስፔር ፓርትስ ቻይና ስለ ትባ ዘላ እያ እናበለ እዩ ዝኸስ ዘሎ። እቲ ዘገርም ኣብዚ ቢቢሲ ዝገበርዎ ስምዑ፣ ነዚያ ዝብላ ዘሎ ከመይ ገይሮም ኣዋሪዶሞ ቢቢሲ ዝብለኩም ዘሎ ስምዑ ሕጂ። The problem is we've now got a catastrophic loss of life in Gaza. And you're sitting here in China where they are managing to paint the United States as hypocrites. You're asking China to stop supplying components, not weapons, components to Ukraine while you're supplying weapons to Israel. So it erodes the credibility of the United States, not just here in China, but around the world. Don't you think? Well, of course, China will do what እንታይ ኢላቶ? ናይ ብሓቂ እያ ቀጥቂጣቶ። እዛ ቪድዮ እዚኣ ቫይራል እያ ከይዳ ነይራ። እንታይ ትብሎ ዘላ? ቻይና ንስኹም ኣሜሪካስ ንቻይና ብምንታይ ትኸሳላ ኢላቶ። ስፔር ፓርት ንኻልእ መዓላ ክኸውን ዝኽእል፣ ንሲቪላዊ መዓላ ክውዕል ዝኽእል፣ ንወታደራዊ መዓላ እውን ክውዕል ዝኽእል ስፔር ፓርት ንራሻ ሓጊዝኩም ኢልኩም ትኸስዎም ኣለኹም ትብሎ ኣላ፣ ወይ ክትእግድዎም ትፅዕሩ ኣለኹም። ንስኻ ግን ንእስራኤል ቦምብን ሚሳይልን ትህቦም ኣለኻ ኣብ ቃዛ ህልቂት ንኽፍፅሙ ትብሎ ኣላ። ከምኡ እውን ቦምብን ታንክን ንዩክሬን ትህቦም ኣለኻ ነቲ ውግእ ንክቕፅልዎ ትብሎ ኣላ። ከመይ ጌርካ ንስኻ ነቲ ውግእ ላምባ እናቐስቀስካሉ፣ ነዳዲ እናሃብካ፣ ኣፅዋር እናሃብካ ከለኻ፣ ኣብ ቃዛ ዝግበር ዘሎ ጀኖሳይድ እናተፈፀመ ከሎ ንቻይና ሲቪላዊ ቴክኖሎጂ ሂብኩም ኢልኩም ክትከስዎምን ከተፀልምዎምን ክትእግድዎም ትሓስቡ ኣለኹም? እዚ ክሳዕ ክንደይ ምስሉይነት ከም ዘለኩምን ንስኻትኩም ናይ ሞራል ጥፍሽና ከም ዘለኩምን ኣይገልፅን ዶ ትብሎ ኣላ። ከመይ ገይሩ ክምልሳ ነዚኣ? መልሲ የብሉን። መብዛሕትኦም ኣሜሪካውያን ድማ ከምኡ እዮም ዝብልዎ ዘለዉ። ናይ ብሓቂ ሕፍረት ዘይብሉ ስቴት ዲፓርትመንት ሓላፊ ንመጀመርያ ተራእዩ ይብሉ ኣለዉ። ብፍፁም ሕፍረት ዘይብሉ። እዚ ከዓ ኣብ እስራኤል ንዝገብሮ ዘሎ ኣይሁዳዊ መበቆል እዩ ዘለዎ። እቲ ካቢነ መንበርስ ናይ ባይደን ብምሉኦም መበቆሎም፣ ብምሉኦም ተዘይበልና ዝበዝሑ ክፋል ናቶም ኣይሁዳዊ መበቆል ዘለዎም እዮም። እቶም ካቢነ ናቱ ኣብቲ ፖዚሽን ናይቲ ካቢነ ዘለዉ ኩሎም መበቆሎም ናይ ኣይሁዳውያን እዮም። ስለዚ ኣገይን ኣሜሪካ ትኽተሎ ዘላ ዋላ እቶም ሜይንስትሪም ሚድያ፣ እቶም ንሶም ኣሜሪካ ዝድግፉ ዝበሃሉ ንሳቶም እዮም ከበድቲ ሕቶታትን ውርደትን ዘስዕቡሎም ዘለዉ። እዚ ጥራይ ግን ኣይኮነን ሽግሮም፣ መወዳእታ የብሉን። ኣብዚኣ ካብ ስምዑ ሕጂ ዘጋጥም ዘሎ፣ I don't know፣ እዚኣ ቪድዮ ናባኹም ተመፅያ ዕድለኛ እያ እንተሕሊፎማ እምበር ብዙሕ ሓቅታት ስለ ዘለዋ I don't know ከሕልፏ ድዮም ኣይሕልፏን ኣይፈልጥን እየ። The Kremlin, Russia is going to showcase captured Ukrainian and Western weapons in the capital of Moscow. This month-long exhibition will begin on May 1st to celebrate Victory Day, offering visitors a rare glimpse of collection of over 30 exhibits of military hardware from various countries captured during the ongoing war. The exhibition will take place in Victory Park and has been described as a celebration of Russia's success against Ukraine and their allies. So እዚ ትሪእዎ ዘለኹም ኣፅዋራት ራሻ ኣብዚ ዓውደ ኩናት ናይ ዩክሬን ዝማረኸቶን ዝሓዘቶን እዩ። ከም ትሪእዎ ዘለኹም ናይ ጀርመን ሌዮፓርድ ዝበሃል ድዩ፣ ናይ ኣሜሪካ ኣብርሃምስ ዝበሃል ድዩ፣ በብዓይነቱ እቲ ኣፅዋራት ሒዞም። እዚ ሕጂ ሌዮፓርድ ዝበሃል ናይ ጀርመን ፍሉይ ታንክ ዝበሃል እዩ። ኩላቶም ኣብ ሞስኮ ወሲዶም መርኣዪ ኤግዚቢሽን ገይሮም ለለዉ እቲ ኣፅዋራት ማለት እዩ። እዚ ኦልሬዲ ሓደ ዓብዪ ፅፍዒት እዩ ነቶም ምዕራባውያን ሃገራት ክሳዕ ክንደይ ውድቀት ከም ዘጋጥሞም። እዚ እቲ ታንክታት ዝተማረኸን ዝተታሕዘን ወሲዶም ናበይ፣ ናብ ዩክሬን ኢትዮም፣ ናብ ራሻ ኢትዮም ኣለዉ። ኣብ ሞስኮ ኣብቲ ዝግበር ዘሎ ናይ ስዊድን ረእይዎ፣ እዚ ካብ ናይ ስዊድን መፅያ እንታይ ዋና ተማሪኻ እዚኣ እዮም ዝብሉ ነይሮም። እንታይ ዋና መፅያ ተማሪኻ እዮም ዝብሉ ነይሮም። እዚኣ እንሀልኩም ዝኻቲ ፔትሪዮት ዝበሃል ይመስለኒ። ዘገርም እዩ፣ በዓት ኣፅዋር እዩ ተማሪኹ ዘሎ። ኣገይን እዚ ድማ ኣብ ዩክሬን ክረአ እዩ። እቲ ናይ ኔቶ ሓላፊ እዚ ምጉስጓስ ናይ ውግእ እየ ዝብሎ ኢልዎ። ምክንያቱ እቲ ዝለዓለ ውርደት ዘጋጠሞም ኩነታት ስለ ዝኾነ፣ ከም ዝሪኦ ዘለና ኣብ ካልእ ግዜ ምናልባት ክብልዋ እውን ይኽእሉ ይኾኑ እዮም። ብሓፈሻ ግን ኣፅዋራት ናይ ኔቶ ዝተማረኸ ኢና ንርኢ ዘለና። ናይ ኔቶ መራሒ ኣብ ዩክሬን ከይዱ ዝተዛረቦ እስከ ንስማዕ ቅድሚ ናብ ካልእ ምቕትጋርና። Stoltenberg says that NATO has failed to deliver weapons to Ukraine in good time. He made the remarks during an unannounced visit to Kyiv on Monday. NATO's Secretary General says Russia has exploited Ukraine's battlefield disadvantage, but insisted it's not too late for Kyiv to win the war, which is now in its third year. Volodymyr So ናይ ኔቶ ሰክረተሪ ጀነራል ሃንደበት ናብ ኪየቭ ናብ ዩክሬን ኣብ ዝኸደሉ ዝተኣመኖ ነገር እንተሎ፣ ዩክሬን ተተሳዒራ ብሰንኪ ሃገራት ናይ ኔቶ ዝገበርዎ ምድንጓይ ምዃኑ ወይ እውን ንዩክሬን ኣብዚ ሕጂ ዘላቶ ደረጃ ኣብፂሕዋ ዘሎ እቲ ናይ ኔቶ ሃገራት ዝኣተዎ መብፅዓ ከተግብራ ስለ ዘይከኣላ ዝፈጠሮ እዩ። ዋላ እኳ ሕጂ ሓገዝ ተተዋህበ ኣዝዩ ደንጉዩ ስለ ዝመፀ ነቲ ዓውደ ኩናት ብዙሕ ከም ዝሃሰዮ፣ ግን ስቲል ዩክሬን ክትዕወት ትኽእል እያ ዝብል ዘገርም ዓይነት ዘረባ ተዛሪቡ ማለት እዩ። እዚ ከዓ ሓደ ካብቲ እቲ ሪያሊቲ ቸክ፣ እቲ ክውንነት ካብቲ ንሶም ዝሓለምዎ ክሳዕ ክንደይ ተፈልዩ ከም ዘሎ ዘረጋግጽ ኩነታት ኢና ንርኢ ዘለና። Zelensky, for his part, urged Washington to speed up its deliveries, its weapons deliveries. Here's some of what they had to say at a joint press conference after their meeting. NATO allies have not delivered what they promised. The United States spent months not agreeing a package for Ukraine, and European allies have not delivered the amount of ammunition they promised. And this has had serious consequences on the battlefield. The lack of ammunition has enabled the Russians to push forward along the front line. Lack of So እቲ ዓበይቲ ኣፅዋራት ጥራይ ዘይኮነስ እቲ ኣሚኒሽንስ፣ እቲ ተተኳሲ ናይ መዳፍዕ ድዩ ናይ ካልእ፣ ንሱ እውን ከም ዝድለ ኣብ ዝድለ ግዜ ስለ ዘይሃብዎም ናይ ብሓቂ ናይ ብሓቂ እዮም ንሞት ፈሪዶሞም። ብዘይ ቃል ዓለም ነቲ ሰራዊት ናይ ዩክሬን ንሞት እዮም ፈሪዶሞ እዚኦም ኤሮፓን ኣሜሪካን። ስለምንታይ ንሓደ ሰራዊት ኣብ ድፋዕ ጌርካዮ ጠያይት የብልናን ክትብሎ ከለካ እንታይ ማለት እዩ? ቀስ ኢልካ ተኩስ ትብሎ ኣለካ። እዚ እቲ ኣንፃሩ ዘሎ ኸ ክሳዕ ዓንቀሩ ጠያይት ዘለዎ። ስለዚ እዚ ዓውደ ኩናት እዚ ነቶም ብግንጣል ከ ጠያይት ንዘይብሉ ሰራዊት ከ እንታይ ይብሉ ኣለዉ? ንዩክሬን ይስዕራ ኣሎ ይብሉ ኣለዉ። ብምንታይ ክስዕራ? ብዘረባ፣ ብፀርፊ፣ ብሚድያ? ብሚድያ ክስዕራ ክእል ኸውን እዩ። ኣብቲ ዓውደ ኩናት ግን ተዓፃፃፊ ኣፅዋር ናቶም ዘለዎም፣ ናይ ስካይ ሱፕሪዮሪቲ፣ ናይ ሰማይ ሱፕሪዮሪቲ ዘለዎም፣ ነቲ ቴክኖሎጂ ድማ ዎርፌር፣ እቲ ኤሌክትሮኒክ ዎርፌር ዝበሃል ዘሎ ኣሜሪካ ሓደ፣ I think ናይ ሓደ ዓብዪ ወታደራዊ ተመክሮ ዘሎ ኣሜሪካዊ ዝበለ እዩ። ናይ ኣሜሪካ ኣፅዋር ቀንዲ ነጥበ መቐይሮ ክገብር ዘይከኣለ እቲ ውግእ ኮምፕሊትሊ ኤሌክትሮኒክ ዎርፌር ስለ ዝኾነ፣ እንታይ ማለት እዩ? እቲ ኣፅዋራት ዕላምኡ ንኸይሃርም ንGPS ጃም እናገበርካ ካልእ ብቴክኖሎጂ ዝተሰነየ ብድሮናትን ብገለን ስለ ዝኾነ ብትኽክል እቲ ኣፅዋራት ናይ ኣሜሪካ ከምቲ ዝድለ ኣብቲ ተግባር ናይ ራሻ ነጥበ መቐይሮ ከምፅእ ኣይከኣለን። ኣሜሪካ ካብ ራሻ ስለ ትሓምቕ ኣይኮነን። It's just እቲ ዓውደ ኩናት ኣሜሪካ ክሳብ ሕጂ ትዋግኦም ዝነበረት ሃገራት መዘና ኣይኮኑን። ሕጂ ንኣሜሪካ ድማ ብጣዕሚ ኣሻዲንዋ ነይሩ። ኣብ ኣፍጋኒስታን ከይዶም ክዋግኡ ከለዉ መዘንኦም ኣይኮኑን። ቴክኖሎጂ ዓብላልነት ነይርዎም። ወይ ኣብ ሱርያ ክኸዱ ከለዉ፣ ወይ ኣብ ሊብያ ክኸዱ ከለዉ፣ ወይ ኣብ ካልኦት ኣብ የመን ክሃርሙ ከለዉ መዘንኦም ኣይኮኑን ነይሮም። ኣብዚ ናይ ዩክሬን ምስ መፁ ግን ራሻ ዝበሃል መዘንኦም እዩ። መወዳድርቶም እዩ ወታደራዊ ዓቕሚ። ኣሜሪካ ድማ ብምሉእ ዓቕማ ኣይኮነን ትሳተፍ ዘላ ኣብኡ። ብምሉእ ዓቕማ እንተዝኾን ካልእ ነገር ምኾን ነይሩ። ስለዚ በቲ ንእሽተይ ንእሽተይ ወይ ደሓን ዝኾነ ዓቕሚ ሂበ ክስዕር እየ ዝበለቶ ራሻ ሓደ ክንዲ ገለ ሓያል ወታደራዊ ዓቕሚ ዘለዎ እዩ። ነቲ ኣፅዋራት ናታ ኤክስፖዝ ይገብሮ ኣሎ። ሕጂ እዚ ድማ ንኣሜሪካ ፀገም ኮይንዋ ዘሎ። መጠን መመሊሶም ናብ ዩክሬን ዝመፅዎ መጠኑ ኣፅዋራት ናታ ብቁዕ ከም ዘይኮነን ንዓውደ ኩናት ክቕይር ከም ዘይክእልን እዩ ዝነግሮም ዘሎ። እንድሕር ናይ ዓለም ዕዳጋ ናይ ኣፅዋር ዶሚኔት ጌርካ ኣለኻ፣ ኣብቲ ሓቀኛ ፈተነ ዝኾነ ውግእ ኣቲኻ ግን ኣፅዋራት ናትካ ዘየድምዕ እንተኮይኑ እንታይ ይገብረካ? ዕዳጋኻ ይበላሾ። That's why ኣሜሪካ ሽግር ኣጋጢምዋ ዘሎ ኣብዚ ኩነታት እዚ። እዚ ንሪኦ ዘለና ሓያል ዝማረኽ ዘሎ ኣፅዋራት ድማ ውፅኢት ናቱ እዩ። ምናልባት እቲ ኣፅዋራት እዚ ነፈርቲ ናይ ራሻ ዝገዝዎ ዘለዉ እውን ብካልእ ኣዘራርባ ነቲ ቴክኖሎጂ ንምቕዳሕ እውን ክኸውን ከም ዝኽእል ምግንዛብ የድሊ። ምክንያቱ ናይ ራሻ ኣፅዋራት ውፅኢታዊ ከም ዝኾነ ይረአ ስለ ዘሎ ኣብቲ ዓውደ ኩናት ማለት እዩ። ንቐፅል። Air defense has made it possible for more Russian missiles to hit their targets. And the lack of deep strike capabilities has made it possible for the Russians to concentrate more forces. And we see the consequences of that now. On the question of timely support of our army, today I do not see anything positive. There are supplies, they arrive little by little, but we need to speed up this process. Regarding the question about money, it is very important and we're very grateful to our partners. But what we will get with this money is also very important. Okay, let's get more from Nick Connolly. So ከምዚ ንሪኦ ዘለና እቲ ገንዘብ ቀልጢፉ ክመፀና ኣለዎ፣ እቲ ሓገዝ ኣገዳስነት እዩ እናበለ ዘለንስኪ። እንታይ እዮም ዝብልዎ ዘለዉ ንዘለንስኪ? ኣብ ዓለም እቲ ዝኸበረ ኣክተር እዮም ዝብልዎ ዘለዉ። ኣክተር እንዲ ነይሩ ቅድሚ ፕሬዚደንት ምዃኑ፣ እቲ ዝኸበረ ኣክተር እዮም ዝብልዎ ዘለዉ። ተተዛሪቡ ቢልዮናት ካብ ኣሜሪካ ተሰኪሙ ዝኸይድ ብምባል ኣሜሪካውያን እዮም ከም ዝብልዎ። እቲ ዝበለፀ፣ the highest paid ኣክተር ናይ ዓለምና ዘለንስኪ ብምባል እዮም ዝገልፅዎ ዘለዉ። ብሓፈሻ ድሮ ብልሽውና ኣብቲ ሃገር ብዙሕ ስለ ዘሎ፣ ሓደ ሚኒስተር ናይ ሕርሻ ድዩ ናይ ገለመለ ብብልሽውና ተኸሲሱ ኣብ ቤት ፍርዲ ቀሪቡ ከም ዘሎ ኣብ ዩክሬን። ስለዚ እቲ ገንዘብ ዝሕገዝ ብዙሕ ናይ ብልሽውና ነገራት ከም ዝረአ እዩ ዝዝረብ ኣብቲ ሃገር ድማ። እስከ ንስማዓዮ ንእሽተይ ነዚ። Correspondent in Kyiv. Hi, Nick. So we heard Jens Stoltenberg saying that NATO allies have not delivered. ሓንቲ እዚኣ ቅድሚ ናብኣ ምስጋረይ እዚኣ ክህበኩም ደልየ ኣለኹ። ሶሪ ደንጉየ ከማን። A huge recession. Here's how I know. We just got our 1099s back. So I'm gonna show you what a bad year at the Mustang Ranch looks like. This is Dase. She's a sex worker working out of Nevada. She recently posted a video where she reported that her income dropped 64% this past እዚኣ ትሪእዋ ዘለኹም፣ ሶሪ፣ ከምፃልኩም ግድን እዩ፣ ኣመንዝራ እያ። ኣብ ኣብ ኣሜሪካ ኣብቲ ናይ ላስ ቬጋስ ዝበሃል ትሰርሕ ኣመንዝራ እያ። ብዛዕባ እንታይ እያ ትዛረብ ዘላ? ሓደ ዓብዪ ኢንፍሌሽን ወይ ቁጠባዊ ቅልውላው ይመፅእ ከም ዘሎ ሲ እዘን ኣመንዝራታት ብገንዘብ ዘብላ ንሰን እየን ቀዳሞት ዝፈልጥኦ። ስለምንታይ? እቶም ሃብታማት ገንዘብ ምኽፋል ስለ ዘቋርፁን እቲ ቢዝነስ ናተን እናዝሓለ ስለ ዝኸይድን። ናይ ብሓቂ ዘገርም እዩ። እዚ ሕጂ ከምዚ ንምግናን ከይመስለኩም ኣብ ኢኮኖሚክስ ዝኣተወ ኮንሰፕት እዩ እዚ። ስምዕዎ ሕጂ ንሳተን ኦልሬዲ ፈሊጥንኦ ኣለዋ። ሓደ ካብቶም ኢንዲኬተርስ ናይ ቁጠባ እዩ እዚ ድማ። year and makes the prediction that a huge recession is coming. You're probably asking yourself, why are we bringing this up on an investing channel? Well, it turns out sex workers might be surprisingly good at predicting market corrections. In 2022, Twitter user Botticelli Bimbo, yeah, yes, I just said that, correctly predicted the economic decline that we saw later that year. ከምዛ ትሪእዎ ዘለኹም እዚኣ ድማ ኣብ 2022 the strip club is sadly a leading indicator and I can promise you all we are in a recession. Already ቁጠባዊ ረሰሽን ከጋጥም ምዃኑ ኣብ 2022 ኣቐዲማ ዝነገረቶ ሳያ። ምክንያቱ እዚ ስትሪፕ ክለብ ዝበሃል ሓደ ካብቲ ቀንዲ መፍለጢ እዩ። እንድሕር ቁጠባ ፅቡቅ ኣሎ ሰብ ናብቲ እቶም ኣብ ደቂ ተባዕትዮ ናብቲ ስትሪፕ ክለብ ከይዶም ገንዘብ የጥፉን ይብትኑን። ቁጠባ ሕማቅ ክኸውን ክጅምር ከሎ እቶም መን እዮም ቀንዲ ኣብ ከምኡ ዝኸዱ? እቶም ማኔጀርስ ሃብቲ ዘለዎም እዮም። ቁጠባ ሕማቅ ምዃኑ መጀመርያ ዝፈልጡ ድማ ንሶም እዮም። ንሳቶም ካብቲ ክለባት ክሃድሙ ምስ ጀመሩ ድሮ እቲ ቁጠባ ሕማቅ ክኸውን ከም ዝኽእል እዩ ዝንገር። ስለዚ እዚኣ ሕጂ ንብላ ዝፀናሕና ድማ ካብኡ ዝብገስ ምዃኑ እቲ ኮንሰፕት phenomenon, and they've even dubbed this the stripper index. So the stripper index ዝበሃል ከም ዘሎ ኣብ ኢኮኖሚክስ፣ እሱ ድማ ቁጠባ ናይ ዓለም ብፍላይ ኣብ ኣሜሪካ ረሰሽን ክመፅእ ከም ዝኽእል ኢንዲኬተር ከም ዘሎ ኢና ንፈልጥ ዘለና። ናይ ባዕዜ ስለዚ ኣብ ኣሜሪካ ዘለኻ ክትዳሎ ይምሕፀን። ናይ መወዳእታ ክፋል ናትና ከም ወትሩ ንስማዕ እስከ። Giving China their next agenda. They may be playing a very deceptive tactic on trying to tell everyone, "Oh no, we have to work with China, we have to do this and that." Their miscalculation about China has proved to be wrong. They felt probably they have the technology, they have everything. The Chinese can only copy. They will never equal them. So they will contain Russia, but make friendship with China and continue taking advantage of that so that containing Russia will be easier for them to do. So እቲ ካልኣይ ዕላማ ናቶም ንራሻ እንድሕሪ ስዒሮም ናብ ቻይና እዩ። ዋላ እኳ ምስ ቻይና ክንነግድ ኢና መሻርክትና ኢና ዝብሉ እንተለዉ ኩሉ እዚ ሽጣራ እዩ። ንቻይና ከትክምዋ ከም ዝኽእሉ መጀመርያ ዕላማ ናቶም ራሻ ክኸውን ከሎ ድሕሪኡ ንቻይና እዩ። ምናልባት ከሽክዑ እዮም ዝፍትኑ ዘለዉ እናበለ እዚ ከም ዲዱ ዝፈልጦም ነዚኦም ሰባት እዚኣቶም ብጣዕሚ ዘገርም። Now China is out of control. Containing China from Taiwan, from India, from Japan, from South Korea, from Australia. How do they do it? How will they do it? That challenge is coming next. But first they need to deal with Russia. How are they going to deal with Russia and then next move to China? How can they deal with So ንቻይና ብኸመይ መንገዲ እዮም ኮንቴን ክገብርዋ ዝፍትኑ? ብጃፓን ኩለን ዘን ዝብለን ዘሎ ምስ ኣሜሪካ ኮይነን ሑሕ ዝብላ ዘለዋ ታይዋን፣ ጃፓን፣ ሳውት ኮሪያ፣ ህንዲ ብምልአን እዚአን ኦልሬዲ ኣብቲ ብሎክ ናይ ኣሜሪካ ብፍላይ ህንዲ ክብል ከሎ ድሕሪ እዚኣ ዘረባ ዘጋጠመ ኩነታት እዩ። ህንድን ኣሜሪካን ፅቡቅ ዝምድና ኣይነበረን ነዊሕ እዋን። ኣብ ዝሓለፈ maybe 6 7 ኣዋርሕ ግን ሓደ ዓብዪ ዲፕሎማሲያዊ ምቅያር ገይሮም ንህንዲ ኣብ ጎኖም ኣሰሊፎም ኣንፃር ቻይና ሑሕ ከም ትብል ገይሮም ኣለዉ። ስለዚ he already foresee ኣቐዲሙ ዝተዛረቦ ዘረባ እዩ ነይሩ። እዚ ኣነ እቲ ኩነታት ኣብ ዝቀያየረሉ ዘሎ ኣብ ዝምፅአልኩም ነይረ። This is very very deep understanding ናይቲ ጂኦፖለቲክስ ምዃኑ ኢና ንርኢ ዘለና። ብምቕፃል መጀመርያ ግን እቲ ቀንዲ ዕላማ ንራሻ ከመይ ጌርካ ተድክምን ተውድቕን እዩ እዩ ዝብሎም ዘሎ። With everybody. How do they contain us? Imagine this tiny Eritrea is being contained by them. We are being punished with their sanctions every time. We have to be punished because we are not bowing. We are not bowing to their እቲ ዕላማ ድማ ንራሻ ስለ ዝፀልኡ ኣይኮነን፣ ንኩሉ ናብኣቶም ክሰግድን ክንብርከኽን ዘይደሊ ክቆፃፀርዎን ክእግድዎን ክዓፅዎን ክፍትኑ ክቕርቅርዎ ከም ዝፍትኑ። ንሕና ኤርትራ ኣዚና ንእሽተይ ሃገር ኢና። ንዓና እንኮላይ ከማን ኣይናሕሰዩናን ብምቕርቃርን ብእገዳን ዝገደፉልና የብሎምን። ንእሽተይ ኤርትራ ኢሎም እውን ኣይገድፉን እዮም። ድሕሪ ዘይሰግድ ኮይንካ ንኩሉ ክገብርዎ ዝፍትኑ ዝህቅኑ ነገራት ምዃኖም ስምብራት ናቶም ድማ ብትኽክል ዝፈልጥ ሰብ ምዃኑ ይፍሉጥ። Conditionality. We are a very small threat. We are not even a threat to them. But they have to contain us. Sanctions, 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 conflict here, conflict there. No. I think we need to strategize. And I say Russia will have to lead this strategy. Russia will have to design a plan on facing this declared war. Not only on Russia, but it's a global war. ስለዚ ራሻ ስትራተጂ ክትሕንፅፅ ክትክእል ኣለዋ። ራሻ እዚ ንዓለም ሙሉእ ንምግባት ኣውጁ ዘሎ ውግእ ናታ ውግእ ጥራይ ኣይኮነን፣ ናይ ሙሉእ ዓለም ውግእ እዩ። እዚ ኸዓ ሃገራት ናጽነተንን ልኡላውነተን ከረጋግጻ ተኾይነን ኣብ ጎኒ ራሻ ክስለፋ ኣለወን እዩ ዝብል ዘሎ። Everybody should come and join Russia on this strategy. The sooner the better, the easier way we can control this hegemonistic strategy and frustrate that strategy. We give peace. Development will come. Nobody is going to bother us. Nobody is going to bully everybody. Sanction, sanction, bully, bully, defamation, demonize, psychological warfare, sanctions. We need a strategy, an alternative strategy for this hegemonistic. Man, the guy knows really, really, ነቲ ኩነታት ጽቡቅ ገይሩ ዝፈልጦ እንተሎ ፕሬዚደንት ኢሳያስ እዩ። So እንታይ እዩ ዝብሎ ዘሎ? እዚ ብከምዚ ክቅጽል ኣይክእልን እዩ። ዝገብርዎ ዘለዉ ኩሉ ዓይነት፣ እንተደልዮም የሰይጥኑኻ፣ እንተደልዮም ይጸርፉኻ፣ እንተደልዮም ይእግዱኻ፣ እንተደልዮም ብሓይሊ የጉባዕብዑልካ። እዚ ናይ ሓደ ደንዳኒ ኣካይዳ እዩ። ካብዚ ድማ ዓለምና ሓራ ንክትወፅእ ኩሉ ዝከኣለና ክንገብር ኣለና። ኣብዚ ድማ ሓደ ቅርጡው ዝኾነ ስትራተጂ የድልየና ኣሎ እዩ ዝብል ዘሎ። Declaration of war. And every event, every event, bilateral, multilateral, will have to adopt this strategy. And that's why I said during my intervention, Russia should design a strategy. It's not because Russia will have to do everything. We can make our contributions. It's a matter of ideas. How do we face this hegemonistic strategy? ራሻ ከምቲ ኣብ ኣቐዲመ በይንና እውን ዝበልክዎ፣ ራሻ ስትራተጂ ክትገብር ክትክእል ኣለዋ። ነዚ ኩነታት እዚ፣ ነዚ ዓውደ ኩናት እዚ ክትመርሖ ክትክእል ኣለዋ። ምክንያቱ ገጢማቶ ስለ ዘላ። እዚ ድማ ነፍሲ ወከፍ ሃገር ድማ ኣብኡ ርዒሙ ንእሽተይን ዓብን እጃሙ ከበርክት ክኽእል ኣለዎ። እዚ ናይ ሓባራዊ ግንባር፣ ሓባራዊ ጸላኢ፣ ሓባራዊ ጸገም እዩ። ሓባራዊ መፍትሒ ድማ ክንደልየሉ ኣለና። ራሻ ድማ ነቲ ኩነታት ክትመርሖ ኣለዋ ክብል ከሎ፣ ፑቲን ድማ ካብኡ ሰሚዑ ክንብል ኣይንኽእል ኢና። ሙሉእ ብሙሉእ ነቲ ኩነታት ወሲዱ ነቲ de-dollarization campaign ዝበሃል ካልእ ዕላማታት ሙሉእ ብሙሉእ ዝደፍኣሉ ዘሎ እዩ። ስለዚ these two leaders are on the same page። እቲ ኣተሓሳስባ ናቶም ኣብቲ ተግባራዊ ክሳዕ ክንደይ ብሓደ ይሰርሑ ኣለዉ፣ I don't know። ምስ ግዜ ክንሪኦ ኢና። ናይ ሎሚ ኣርእስቲ ግን ኣብዚ ክውድእ። ናይ ብሓቂ ተማሂርና ክንከውን ተስፋ እገብር። ፕሊስ ላይክ ግበሩ፣ ሰፖርት ግበሩ። ክሳብ እዚኣ ምሳይ ተጸኒዕኩም ድማ ካብ ልቢ የመስግን እናበልኩ ነዚ ኣገዳሲ ለበዋ ክበኩም እየ። Let's go። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ኣይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much።